ሞባይል ክትገዝእሉ ኢሉ እኮ እዩ። ሞባይል የብለይ እንዶ፣ ዋላ ሓንቲ የብለይ እንዶ፣ ገለ ኢሉ ክዛረብ ዝጸንሐ። ክገርመኩም፣ ኣነ ዋላ ንባዕለይ እኳ ንባዕለይ፣ ኣነ እኳ ሞባይል ዘይብለይ ከለኹ ሞባይል የብለይን ኣይበልኩን። ወይ፣ ትግበረለይ ኣይብል፣ ትየብለለይ፣ ስቕ፣ ባዕሉ ስጋብ ስቕ ዝገብረለይ። በቃ። ደሓን፣ ደሓን፣ ጸገም የብሉን። ንሕና እውን ሞባይል ይሃልዎ ኣይሃልዎስ ሞባይል ዋላ ተዘይብሉ ሞባይል ንገዝእ መደብ የብልና። ምሽ ዶ? እምበኣር ይድቀቕ ይዕበስ ብዘይ መደብ ዝኾነ ይትገብሩልኩም ማለት እዩ። እዋ። ደሓን። ሰብ ከኣ እኮ ብመደብ ክኸይድ ኣለዎ። ብመደብ ምግባር። ደሓን፣ እሞ ደሓን መዕለሊ ክኾነና እዚ፣ እንታይ እስኪ መደብኩም እስኪ ንገሩና፣ ኣብኣ ከለኹም ዞም ደቀይ። ሓሞይ። እወ። ሕጂ ደኺምና ኣለና፣ ከነዕርፍ። ምስ ኣዕረፍና ጽባሕ ንዘራረብ ደሓን። እወ፣ እወ፣ መዕለሊ መጀመሪ ክኾነና እዩ እምበር ኣዕርፉ። ኣዕርፉ እዞም ደቀይ ደሓን፣ ደሓን ኣዕርፉ። ኣዕርፉ ብመደብ ከኣ ክትከዱ ኣለኩም። ኣነ እውን ከምኣ እየ ዝደሊ። ትድቀቕ ትዕበ፣ ዋላ ንመርፍእ ትኹን ሞባይል ትኹን ሲ ብመደብ ክትከይድ ኣለካ። ሓቀይ እንድየ? መደብ ኢኹም ትኸዱ ማለት እዩ። ሕራይ ደሓን ኣዕርፉ፣ ዘረባ ዘረባ ኣምጽኦ፣ ንሓመድ ከኣ ድግሪ ውጽኦ ኮይኑና እዩ እምበር ደሓን።